ናይ ሎሚ መጽናዕትና ከምቲ ክንሪኦ ዝጸናሕና፣ ምዕራፍ 8፣ ዮሃንስ ወንጌል ምዕራፍ 8 ካብ 21 ክሳብ 41 ኢና ንርኢ ዘለና። ስለዚ ካብ 21 ክሳብ 25 ዘሎ ሓሳብ ከንብብ እሞ፣ ካብኡ ተበጊሰ ናብቲ ጎይታ ዝመሃረኒ ክዛረብ እየ ማለት እዩ። ከምዚ ይብል፣ ስለዚ የሱስ ከም ብሓድሽ ኣነ እኸይድ ኣለኹ፣ ክትደልዩኒ ኢኹም፣ ብሓጢኣትኩም ከኣ ክትሞቱ ኢኹም። ናብቲ ኣነ ዝኸዶ ንስኻትኩም ክትመጹ ኣይኮነልኩምን እዩ በሎም። ሽዑ ኣይሁድ፣ ናብቲ ኣነ ዝኸዶ ንስኻትኩም ክትመጹ ኣይኮነልኩምን እዩ ምባሉስ፣ ንነፍሱ ዶኾን ባዕሉ ክቐትላ ኢሉ በሉ። ንሱ ኸኣ፣ ንስኻትኩም ካብ ታሕቲ ኢኹም፣ ኣነ ካብ ላዕሊ እየ። ንስኻትኩም ካብዛ ዓለም እዚኣ ኢኹም፣ ኣነ ካብዛ ዓለም እዚኣ ኣይኮንኩን። ኣነ ምዃነይ እንተዘይኣመንኩም፣ ብሓጢኣትኩም ክትሞቱ ኢኹም እሞ፣ ስለዚ ብሓጢኣትኩም ክትሞቱ ኢኹም ዝብለኩም በሎም። ሽዑ ንሳቶም፣ ንስኻ መን ኢኻ በልዎ። የሱስ ከኣ፣ ኣነ እቲ ካብ ቀደም እነግረኩም ዝነበርኩ እየ ኢሉ። ዋው! እዚ ክፍሊ እዚ ካብ ዝሓለፈ ሰሙን ዝቐጸለ ክፍሊ እዩ። ዝሓለፈ ሰሙን ኣብ ዝረኣናዮ ክፍሊ፣ የሱስ ብዝተፈላለየ መንገዲ እቲ ሓቀኛ መንነቱ ከሪኦም ከም ዝፈተነ፣ እቲ ህዝቢ ኮነ እቶም ጸሓፍትን ፈሪሳውያን ግና ነዚ ነገር እዚ ፈጺሞም ከም ዘይስተባሃልዎ ርኢና ነርና ዝሓለፈ ሰሙን። ዝሓለፈ ሰሙን የሱስ፣ ኣነ ብርሃን ዓለም እየ፣ ኣነን እቲ ዝለኣኸንን ኣቦና ኢና እምበር በይነይ ኣይኮንኩን። ኣነ እንተፈረድኩ ኸኣ ፍርደይ ሓቂ እዩ። እቲ ዝለኣኸኒ ኣቦይ እውን ይምስክረለይ ኣሎ። ንዓይስ ወይ ነቦይ ኣይትፈልጡን ኢኹም። ንዓይ እንተትፈልጡኒ ግና ነቦይ እውን ምፈለጥኩሞ ነርኩም እናበለ ማንነቱ ከሪኦም ከም ዝፈተነ፣ ንሳቶም ግና ከምቲ ኣብዚ ናይ ሎሚ መጽናዕትና ዝበሎም ምድራውያን ስለ ዝኾኑ ናይ የሱስ ቋንቋ ፈጺሞም ከም ዘይተረድኦም ርኢና ነርና። ኣብ ናይ ሎሚ መጽናዕትና እውን የሱስ ተመሳሳሊ ነገር ክገብር ከሎ ኢና ንርኢ። ሎሚ ነጽንዖ ክፍሊ ክጅምር ከሎ እንታይ ኢሉ? ስለዚ የሱስ ከም ብሓድሽ ኣነ እኸይድ ኣለኹ፣ ክትደልዩኒ ኢኹም፣ ብሓጢኣትኩም ከኣ ክትሞቱ ኢኹም፣ ናብቲ ኣነ ዝኸዶ ንስኻትኩም ክትመጹ ኣይኮነልኩምን እዩ ብምባል እዩ ጀሚሮ። ጽቡቅ ጌርኩም ስምዑኒ ቅዱሳነይ። እታ ከም ብሓድሽ ትብል ቃል ክነስተብህለላ ሰናይ እዩ። እንተኽኢልና ክነስምረላ እውን ጽቡቕ እዩ። ኣሜን። እታ ከም ብሓድሽ ትብል ቃል ትርጉማ እንታይ ማለት እዩ? ደጊሙ ዝብል ትርጉም እዩ ዘለዋ። ኣሜን። ከም ብሓድሽ እንድሕር ኢሉና ይደግሞ ከም ዘሎ፣ ነቲ ኣቐዲሙ ዝበሎ ከም እንደገና ይዛረቦ ከም ዘሎ እዩ ዘመልክተና። እታ ከም ብሓድሽ ዝብል ቃል ቅዱሳነይ ዘመልክተና፣ የሱስ ነዚ ሕጂ ደጊሙ ዝዛረቦ ቃል ኣቐዲሙ ከም ዝተዛረቦ እዩ። ክብሪ ንሽሙ ይኹን። የሱስ ኣብ ምዕራፍ 7 ቁጽሪ 34 ከምዚ ኢልዎም ነይሩ፣ ክትደልዩኒ ኣይክትረኽቡንን ኢኹም፣ ናብቲ ኣነ ዘለኹዎ ኸኣ ንስኻትኩም ክትመጹ ኣይኮነልኩምን ኢልዎም ነይሩ። ኣብዚ ክፍሊ እውን ደጊሙ ነዚ ቃል እዩ ዝብሎም ዘሎ። ኣብ ምዕራፍ 7 ቁጽሪ 34 የሱስ ክትደልዩኒ ኣይክትረኽቡንን ኢኹም፣ ናብቲ ኣነ ዘለኹዎ ንስኻትኩም ክትመጹ ኣይኮነልኩምን ኢልዎም ነይሩ። የሱስ ነዚ ምስ በሎም፣ እቶም ነዚ ዘረባ ዝሰምዑ እንታይ ኢሎሞ? ንሕና ክንረኽቦ ዘይኮነናስ፣ እዚ ናበይ ክኸይድ ኮን ሓሊኑ? ናብቶም ናብ ሃገረ ጽርዒ ፋሕ ኢሎም ዘለዉ ዶ ክኸውን ክኸይድ እሞ ነቶም ጽራውያን ክምህሮም ሓሲቡ ኮይኑ፣ ክትደልዩኒ ኣይክትረኽቡንን ኢኹም፣ ናብቲ ኣነ ዘለኹዎ ትመጹ ድማ ኣይኮነልኩምን ዝብሎ ቃል እንታይ እዩ ተባሃሃሉ ይብለና። ኣብዚ ናይ ሎሚ ክፍሊ ድማ የሱስ ኣነ ኸይድ ኣለኹ፣ ክትደልዩኒ ኢኹም፣ ብሓጢኣትኩም ከኣ ክትሞቱ ኢኹም፣ ናብቲ ኣነ ዝኸዶ ንስኻትኩም ክትመጹ ኣይኮነልኩምን ምስ በሎም፣ እቶም ኣይሁድ እንታይ ኢሎሞ? ናብቲ ኣነ ዝኸዶ ንስኻትኩም ክትመጹ ኣይኮነልኩምን እዩ ምባሉሲ ነፍሱ ዶኾን ባዕሉ ክቐትላ ኢሉ ክብሉ ከለዉ ንርኢ። ቅዱሳን፣ ከምዚ ክብሉ ዝገበሮም እንታይ እዩ? ከምዚ ክብሉ ዝገበሮም እንታይ እዩ? ሓደ ድሌቶም ንሱ ስለ ዝኾነ ክኸውን ከሎ፣ እቲ ካልኣይ ድማ፣ እቲ ካልኣይን ቀንዲ ምኽንያት ድማ ማንነት የሱስን እቲ ናይ የሱስ ዘረባ ፈጺሙ ስለ ዘይተረድኦም እዩ። ሓንሳብ ናብቶም ሃገረ ጽርዒ ፋሕ ኢሎም ዘለዉ ዶ ኾን ክኸይድ ሓሲቡ፣ ወይ ናብኡ ከይዱ ክምህሮም ሓሲቡ፣ ወይ ድማ ሓንሳብ ድማ ነፍሱ ዶ ኮን ባዕሉ ክቐትላ ኢሉ ክብሉ ገይርዎም ማለት እዩ። የሱስ ነዞም ምድራዊ ኣተሓሳስባ ዘለዎም ኣይሁድ ኣብ ዮሃንስ 8:23 ክሳብ 24 ምላሽ ክቦም ከሎ እንታይ ኢሉ? ንሱ ኸኣ ንስኻትኩም ካብ ታሕቲ ኢኹም፣ ኣነ ካብ ላዕሊ እየ። ንስኻትኩም ካብዛ ዓለም እዚኣ ኢኹም፣ ኣነ ካብዛ ዓለም እዚኣ ኣይኮንኩን። ኣነ ምዃነይ እንተ ዘይኣመንኩም ብሓጢኣትኩም ክትሞቱ ኢኹም እሞ፣ ስለዚ እየ ብሓጢኣትኩም ክትሞቱ ኢኹም ዝብለኩም ዘለኹም ክብሎም ከሎ ንርኢ ማለት እዩ። ቅዱሳን፣ ኣብዚ የሱስ ተራ ዘረባ ኣይኮነን ዝዛረብ ዘሎ። ኣእምሮ ንዘለዎ ሰብ እዚ ዘረባ እዚ ደጊምካ ደጋጊምካ ክትሓስበሉ ዝግባእ ዓቢ መልእኽቲ እዩ። ከም እንደ ነገሩ ሸለል ኢልካ ትሓልፎ ቃል ኣይኮነን። የሱስ ነዞም ማንነቱ ኾነ ስለምንታይ ናብዛ ምድሪ እዚኣ ክብረቱ ሓዲጉ ከም ዝመጸ ዘይፈልጡ ኣይሁድ መታን ከድሕኖም ክመልሶም ኢሉ ብግልጺ ነቲ ዘድሕኖም ትኹል ቃል እኳ እንተነገሮም፣ ንሳቶም ሓሳባቶም ኮነ ሓሞም ቀልቦምን ምድራዊ ስለ ዝኾነ፣ ብምድራዊ ነገር ዝተታሕዙ ሰባት ስለ ዝኾኑ፣ ነቲ ንምድሓኖም ዝተነግረ ቃል፣ ነቲ ዘድሕኖም ቃል ሰኣን ምቕባሎም፣ ኣንጻር እቲ እግዚኣብሔር ዝመኸረሎም ምኽሪ ክጓዓዙ ኣብ ትሕቲ ፍርዲ ክነብሩ ከለዉ ኢና ንርኢ። ጎይታ ቃሉ ዝልእኸልና ከሕውየና እዩ። ኣብዚ ጎይታ ከሕውዮም፣ ክመልሶም፣ ከድሕኖም እዩ ነዚ ሓቀኛ ቃል ዝነግሮም ዘሎ። ጎይታ ኣብዚ እቲ ዘድሕኖም ትኹል ቃል ካብ ናይ ዘለኣለም ጥፍኣት፣ ካብ ናይ ዘለኣለም ሞት ናብ ናይ ዘለኣለም ህይወት ዘሰጋግር ቃል እዩ ኣብዚ ነዞም ናብ ጥፍኣት ዝጓዓዙ ዘለዉ ኣይሁድ ዝነግሮም ዘሎ። የሱስ ነዞም ክቐትልዎ ዝደልዩ ኣይሁድን ነቶም መራሕቶም ዘጋገይዎም ናበይ ገጾም ይግስግሱ ከም ዘለውን ዘይፈልጡ ህዝቢ እንታይ ኢልዎም? ስለዚ የሱስ ከም ብሓድሽ ኣነ እኸይድ ኣለኹ፣ ክትደልዩኒ ኢኹም፣ ብሓጢኣትኩም ከኣ ክትሞቱ ኢኹም፣ ናብቲ ኣነ ዝኸዶ ንስኻትኩም ክትመጹ ኣይኮነልኩምን እዩ ክብሎም ከሎ ንርኢ። እዚ ንዘስተውዕል ሰብ ምንም በቃ ዘደናግር ቃል ኣይኮነን። የሱስ ክትደልዩኒ ኢኹም፣ ብሓጢኣትኩም ከኣ ክትሞቱ ኢኹም፣ ናብቲ ኣነ ዝኸዶ ንስኻትኩም ክትመጹ ኣይኮነልኩምን እንድሕር ኢልዎም፣ እዞም ሰባት ብሓጢኣት እዮም ዝመላለሱ ዘለዉ ወይ ሓጢኣተኛታት ከም ዝኾኑ፣ እቲ ሓጢኣቶም ድማ ካብቲ ዘፍቅሮም ኣምላኾም ከም ዝፈላለዮም እዩ ዘረድኣና። ሓቀይ ዶ ቅዱሳነይ? ካብዚ ንላዕሊ ጎይታ ብኸመይ ክዛረቦም ይኽእል? ነዚ ቃል ዝሰምዐ ዘበለ ንነብሱ ክፍትሽ ምስ ተገብኦ ነይሩ። እንተኾነ ነዚ ቃል ካብ ኣፍ የሱስ ዝሰምዑ እዚ ቃል ከም ዘይምልከቶም ብምሕሳብ ነታ ብሓጢኣትኩም ከኣ ትሞቱ ኢኹም ትብል ቃል ሓዲጎም ኣብታ ናብቲ ኣነ ዝኸዶ ትመጹ ኣይኮነልኩም እዩ ዝብል ቃል ኣተኪሮም ክዛረቡ ከሎ ኢና ንርኢ። ጎይታ ኣብዚ ሓጢኣት ንሓዋሩ፣ ስምዑኒ ቅዱሳነይ፣ ጎይታ ኣብዚ ሓጢኣት ንሓዋሩ ካብኡ ወይ ካብ ፈጣሪኦም፣ ካብቲ ዘፍቅሮም ኣምላኾም ከም ዝፈለዮም እዩ ብግልጺ ዝዛረቦም ዘሎ። ካብዚ ቃል እንታይ ኢና ንርዳእ? ናብቲ የሱስ ዝኸዶ ቦታ ከይመጹ ዝኽልክሎም የሱስ ዘይኮነ ባዕላቶም ከም ዝኾኑ ኢና ካብዚ ቃል ንርዳእ። ኣለኹም ዶ ቅዱሳን? እንተኾነ ቋንቋ የሱስ ፈጺሙ ዘይተረድኦም ኣይሁድ ነቲ የሱስ ዝብሎም ዘሎ ብዘይምርድኦም ንነፍሱ ዶ ባዕሉ ክቐትላ ኢሉ ኢሎም ናይ ውሽጢ ትምኒቶም ክዛረቡ ከለዉ ንርኢ። ስምዑኒ ቅዱሳን፣ እቲ እንኮ ካብ እግዚኣብሔር ኣምላኽና ክፈልየና ዝኽእል ሰይጣን ዘይኮነ ሓጢኣትና እዩ። ምናልባት ከይሰማማዓኩም ትኽእሉ፣ ንሰይጣን ከም ምኽንያት ትገብርዎ ሰባት ክትህሉ ትኽእሉ ኢኹም። ሰይጣን ኣጋጊኒ፣ ሰይጣን ከምዚ ገይሩኒ፣ ሰይጣን ከምቲ ገይሩ ትብሉ ሰባት ኣይትሰኣኑን ኢኹም። ካብ እግዚኣብሔር ክፈልየና ዝኽእል ሓጢኣት ጥራይ እዩ። ካብ ህልውና እግዚኣብሔር፣ ካብ ኤደን ገነት ዘውፅኣና ሰይጣን ዘይኮነስ ሓጢኣትና እዩ። ሰይጣን ኣብ ህይወትና ምንም ስልጣን የብሉን። ስልጣን ዝህልዎ መዓስ እዩ እንድሕር ኢልና ንሕና ምስ ንፈቕደሉ ጥራሕ እዩ። ሰይጣን ንሄዋን ኢዳ ጠውዩ ነቲ እግዚኣብሔር ኣይትብልዑ ኢሉ ካብ ዝበሎም ኦም በለስ ኣየብልዓን። ሓሳቡ ኣብ ውሽጣ ኣቐሚጡ ሄዋን ነቲ ናይ ሰይጣን ሓሳብ ተቐቢላቶ፣ ኣብ ቅድሚ እግዚኣብሔር ድማ ሓጢኣት ሰሪሓ። እግዚኣብሔር ከኣ ካብ ኤደን ገነት ኣውፂዎም። ሎሚ እውን ንሰባት ሰይጣን ናብ ሲኦል ከም ዝኸዱ ናይ ምግባር ስልጣን የብሉን። ንሰይጣን እንተፈቒድናሉ ከም ሄዋን ሓሳባቱ እንድሕር የእንጊድና ጥራይ እዩ ኣብ ልዕሌና ስልጣን ዝህልዎ እምበር፣ እቲ ኣዳም ዘውሰዶ ስልጣን ሕጂ ብኢየሱስ ንዓና ተመሊሱልና እዩ። ኣሜን። ስምዑኒ፣ ኣቦታትና ከመይ ምሁራት መሲሎምኹም? ከይተማሃሩ ዝተማሃሩ እዮም ኣቦታትና። ኣቦታትና ዝብልዎ ዘረባ ኣሎ። እንታይ ይብሉ ኣቦታትና መሲልኩም? ንሰይጣን ኣይተሓቦ ስልጣን ይብሉ። እዚ ሓቂ ዘረባ እዩ። ሓደ ዝተረድኦም ምርዳእ ኣሎ። ስቕ ኢሎም ኣይኮኑን ተዛሪቦሞ። ሓቆም እዮም። ሰይጣን ምንም ስልጣን የብሉን። ስልጣን ዝህልዎ ንሕና ምስ እንፈቕደሉ ጥራይ እዩ። ሎሚ ነፍሲ ወከፍና ክንፈልጦን ክንርድኦ ዘለና ሚስጥር እንታይ እዩ? እግዚኣብሔር ኣብ ማእኸልና ከምቲ ዝድለይ ከይግለጽ ከይሰርሕ ዝኽልክሎ ሰይጣን ከም ዘይኮነ ክንፈልጥ ይግባኣና እዩ። ንእግዚኣብሔር ከይሰርሕ ከልኪልዎ ዘሎ፣ ንእግዚኣብሔር ሽግር ኮይንዎ ዘሎ፣ ምስራሕ ከልኪልዎ ዘሎ ሓጢኣትና እዩ። ፍተው ጽልኡ። ኣብቲ ህላውነት እግዚኣብሔር ዘለዎ፣ ኣብቲ መንፈስ ኣምላኽ ዘለዎ ሰይጣን ደው ክብል ኣይክእልን እዩ። ሓቀይ ዶ ቅዱሳን? ከመይ ገይሩ እዩ ኣብ ቅድሚ እግዚኣብሔር ጠጠው ክብል ዝኽእል ሰይጣን? ከመይ ኢሉ እዩ ኣብቲ መንፈስ ኣምላኽ ዘለዎ ኣጋንንቲ ደው ክብሉ ዝኽእሉ? ክጻወርዎ ኣይክእሉን እዮም። ንእግዚኣብሔር ጽቡቅ ጌርኩም ስምዑኒ። ንእግዚኣብሔር ሰይጣን ሽግሩ ኣይኮነን። ሰይጣን ካብ ሕቶ ወጻኢ ንእግዚኣብሔር። እግዚኣብሔር ብኡፍታ እዩ ንጸላኢና ዝሰጎ። እቲ ንእግዚኣብሔር ኣብዚ ዘመን ምስራሕ ከልኪልዎ ዘሎ እምበኣር ዲያብሎስ ዘይኮነስ እቲ ንሱ ዝጽየፎ ሓጢኣትና እዩ። ሕጂ የሱስ በዓል ስልጣን፣ የሱስ እዩ በዓል ስልጣን። ሰይጣን ንዓና ካብ ጎይታ ዝፈለየና ከመይ ገይሩ እንድሕር ኢልና፣ ምስ ሓጢኣት ከም እንመሓዞ ብምግባር እዩ። እንድሕሪ ብንስሓ ናብ ኣምላክ ቀሪብና፣ ብደም ክርስቶስ ተሓጺብና፣ ሰይጣን ኣብ ህይወትና ምንም ስልጣን የብሉን። እቲ ስልጣን ናይቶም ውሉድ ኣምላኽ ዝኾኑ ብደም ክርስቶስ ተዓደጉ እዩ። ክብሪ ንጎይታ ይኹን። ኣሜን ዶ? ንሰይጣን ብስም ኢየሱስ ክነባርሮ ንኽእል ኢና። እግዚኣብሔር ንሰይጣን ክስዕሮ ኣይኮነን ንወዱ ኢየሱስ ናብዚ ምድሪ ልኢኽዎ። ቅዱሳን፣ ኣነ ነግረኩም ኣለኹ፣ እግዚኣብሔር ካብ ሰይጣን ክገላግለና ኣይኮነን ንወዱ ኢየሱስ ክርስቶስ ናብዚ ምድሪ ልኢኽዎ። ዓስቢ ሓጢኣትና ክኸፍል ኢየሱስ ክርስቶስ መጺኡ። እግዚኣብሔር ንሓደ ወዱ በጃ ሓጢኣትና ክመውት እዩ ናብዚ ምድሪ ልኢኽዎ። ሓጢኣት እዩ ዝቐትለና። ናይ ሰይጣን ስራሕ እንታይ እንድሕር ኢልና፣ ኣንጻር እቲ እግዚኣብሔር ዝፈትዎ ከም ንኸይድ ምግባር እዩ። ሰይጣን ኣብ ሓጢኣት ከም ንነብር ብምግባር እዩ ካብቲ ነፍቅሮ ኣምላኽና ዝፈለየና። ስለዚ ንእግዚኣብሔር ኣምላኽና ዓቢ ዋጋ ዘኽፈሎ ሓጢኣት ከም ዝኾነ ፈሊጥና ኣብ ሓጢኣት ንጨክን። ሎሚ ኣነ ነዚ ካብዚ ክፍሊ እዚ ነዚ እየ ተማሂረ። እግዚኣብሔር ቅድሚ ናብ መስዋዕትና ንዓና እዩ ዝጥምት። ሎሚ ከም ቅድሚ መስዋዕትና ንነፍስና ክንፍትሻ ሓደ ክንፈልጦ ዝግብኣና ሓቂ ኣሎ ቅዱሳን። ንሱ ኸ እንታይ እዩ? እግዚኣብሔር ኣብቲ ሓጢኣት ዘለዎ ንሱ የለን። ናይ እግዚኣብሔር ቃል ሓደ ዝነግረና እንታይ እዩ እንድሕር ኢልና፣ ብዘይ ቅድስና ንእግዚኣብሔር ክሪኦ ዝኽእል የልቦን ዝብል ቃል እዩ ዘሎ። ሓቀይ ዶ ቅዱሳን? እቲ ሓቂ ንሱ ስለ ዝኾነ፣ እንድሕር ንእግዚኣብሔር ኣምላኽና ክንሪኦ ደሊና፣ ኩሉ ሳዕ ኣብ ህላውነቱ ክንነብር እንድሕር ደሊና፣ ናይ ግድን ኣብ ቅድሚኡ ብቅድስና ክንመላለስ ኣሎና። መጽሓፍ ቅዱስና ብምሉኡ ክነንብቦ ንኽእል ኢና። ሰይጣን እግዚኣብሔር ከይሰርሕ ከልኪልዎ ኣይፈልጥን፣ ኣይክእልን ድማ እዩ። ሰሚዕኹምኒ ኣለኹም? ሰይጣንሲ ንእግዚኣብሔር ከይሰርሕ ከልኪልዎ ኣይፈልጥን እዩ። ክኽልክሎ እውን ኣይክእልን እዩ። ስልጣን የብሉን ኣብ ቅድሚ እግዚኣብሔር ደው ክብል። ኣብቲ ቅዱስ ዝኾነ እግዚኣብሔር ንዘለኣለም ደው ክብል ኣይክእልን እዩ። ቀደም ኮነ ሕጂ ንእግዚኣብሔር ከይሰርሕ ዝኽልክሎ እቲ እግዚኣብሔር ኣዝዩ ዝጸልኦ ሓጢኣት እዩ። ኣብ ትንቢት ኢሳይያስ 58 59 ከይድና ክነንብብ ከለና እግዚኣብሔር ብግልጺ ንህዝቡ ዝተዛረቦ ኣዝዩ ኣገዳሲ ነጥብታት ኣለዎ። ነፍሲ ወከፍና ድሕሪ እዚ ባይብል ስታዲ ከይድና ነዚ ክፍሊ ክነንብቦ ክነጽንዖ ደስ ይብለኒ። ኣብ ትንቢት ኢሳይያስ 58 59 እግዚኣብሔር ባዕሉ እዩ ተዛሪቡ። ኣብዚ ክፍሊ እዚ እግዚኣብሔር ብግልጺ ንህዝቡ ናይ ልቡ ክዛረቦም ከሎ ኢና ንርኢ። ምዕራፍ 58 ምዕራፍ 59 ማለት እዩ። እግዚኣብሔር ንነቢይ ኢሳይያስ ኣብ ትንቢት ኢሳይያስ 58 ካብ 1 ክሳብ 2 እንታይ ኢልዎ? ኣፍካ መሊእኻ ጨድር፣ ኣይተቋርጽ፣ ድምፅኻ ከም መለኸት ኣው ኣብል፣ ንህዝበይ ኣበሰኦም፣ ንቤት ያዕቆብ ድማ ሓጢኣቶም ንገሮም። ኣብ ጸጽባሕ ይደልዩኒ፣ መንገድታተይ ክፈልጡ ድማ ይፈትዉ። ከምቲ ጽድቂ ዝገበረን ሕጊ ኣምላኹን ዘይሓደገን ህዝብሲ ሕጊ ጽድቂ ካባይ ይደልዩ፣ ናብ ኣምላኽ ክቐርቡን ይፈትዉ እናበለ እቲ ንሳቶም ዝብልዎን እቲ ንሳቶም በቃ ዝበልዎ እሱ ነቲ ንሳቶም ዝበልዎ ዝሃቦ ምላሽን ይዛረብ። ኣነ ከተኩረሉ ደልየ ዘለኹ ኣብቲ ሓጢኣት ዝብል ሓሳብ ስለ ዝኾነ እዚ ዝጠቐስናዮ ሓሳብ እኹል እዩ። እቲ ኩሉ ሳዕ ዝገርመኒ ነገር እንታይ እዩ? ከምዞም እስራኤላውያን ንእግዚኣብሔር ኣብ ቁጽሪ 3 ዝበልዎ ኣነ ንስኻትኩምን ኣብ ቅድሚ እግዚኣብሔር ክንቀርብ ከለና ከምኡ ዓይነት ጥርዓን ኢና ነቕርብ። ንእግዚኣብሔር በቃ ስለምንታይ ኢኻ ዘይሰማዕኻና? ስለምንታይ ኢኻ ምላሽ ዘይትበና ኢና ንብሎ። ኣብ ክንዲ በቃ ንነብስና መጀመርያ ንምርምር ማለት እዩ። ቅዱሳን እግዚኣብሔር መጺኡ በቃ ኣብ ህይወቶም መጺኡ ጸሎቶም ከይሰምዕ ነቲ ዝለመንዎ ከይቅበሉ ዝገብሮም ነገር ኣበስኦምን ሓጢኣቶምን ከም ዝኾነ ክሳዕ ዝነግሮም እዞም ጾም ጸሎት ኣዊጆም ኣብ ቅድሚ እግዚኣብሔር ምንም ከም ዘይኣበሱ ከም ጻድቃናት ኮይኖም እዮም ዝመላለሱ ነይሮም። ሓቀይ ዶ ቅዱሳን? እዞም ንእግዚኣብሔር ዘይሰማዕኻና ኢሎም ኣብ ቅድሚ እግዚኣብሔር ጥርዓን ዘቕርቡ ሲ ክሳዕ እግዚኣብሔር መጺኡ ሲ ኣበስኦም ንገሮም፣ በደሎም ንገሮም፣ ሓጢኣቶም ንገሮም ኢሉ ክሳዕ ዝነግሮም እዞም ሰባት ንነብሶም ከም ጽሩያት ገይሮም እዮም ዝቖጽርዋ ነይሮም። ስለዚ ኸዮም ስለምንታይ ደኣ ጾምና ንስኻ ድማ ዘይረኣኻና? ስለምንታይ ንነፍስና ሕሳእና ንስኻ እውን ግዱእ ዘይገበርካ? ኢሎም ነቲ ጻዲቕን ቅኑዕ ፈራዲ ዝኾነ እግዚኣብሔር ከይሓፈሩ ሓቲቶሞ። ኣነ ንስኻትኩም እውን ከምኣታቶም ኢና። እቲ ጸገም እንታይ እዩ? እቲ ንዓይን ንዓኻትኩምን ኖርማል ዝመስሉና ወይ ከም ኖርማል እንሪኦም ነገራት ኣብ ቅድሚ እግዚኣብሔር ክሳዕ ክንደይ ኣጸያፊ ከም ዝኾነ ስለ ዘይንፈልጥ ወይ ስለ ዘይነስተውዕል እዩ። ስለዚ ኸዓ እግዚኣብሔር ንማንም ስለ ዘይሓፍር ነዞም ኣፎም መሊኦም ስለምንታይ ደኣ ጾምና ንስኻ ድማ ዘይረኣኻና፣ ስለምንታይ ከኣ ነፍስና ኣሕሳእና ንስኻ እውን ግዱእ ዘይገበርካ ኢሎም ዝሓተቱ ልክ ልክዖም ክነግሮም ከሎ ንርኢ። ሎሚ ክነስተብህለሉ ደልየ ዘለኹ እቲ ኣባና ሓይሊ ረኺቡ ዘሎ ንእግዚኣብሔር ከይሰርሕ ከልኪልዎ ዘሎ ሰይጣን ዘይኮነስ ሓጢኣት ከም ዝኾነ እዩ። ሰይጣን ስዑር ጸላኢ እዩ። የሱስ ንኹሉ ኣጽዋሩ ገፊፍዎ እዩ። ጎይታ ኢየሱስ ንኹሉ ሓይሊ ጸልማት ክንረግጾ ስልጣን ሂቡና እዩ። ሰይጣን ሓይሊ ዝረክብ መዓስ እዩ እንድሕር ኢልና፣ ከምቲ ኣብ ላዕሊ ዝበልክዎ ሓጢኣት ኣብ ህይወትና ክህልው ከሎ፣ ኣብ ሓጢኣት ክንነብር ከለና ጥራይ እዩ። እግዚኣብሔር ኣብ ትንቢት ኢሳይያስ 59 ካብ 1 ክሳዕ 2 ክዛረብ ከሎ እንታይ ኢሉ? "እንሆ ኢድ እግዚኣብሔር ንምድሓን ሓጻር ኣይኮነትን፣ ከይሰምዕኻ እዝኑ ኣይጻንዖን። ግናኸ ኣእዳውኩም ብደም ኣጻብዕኹም ብበደል ረኺሰን፣ ከናፍርኩም ሓሶት ይዛረባ፣ ልሳንኩም ከኣ ክፍኣት ይናገር ኣሎ። እሞ ንስኻትኩም ንዓኻትኩምን ንኣምላኽኩምን ኣብ መንጎኹም ኮይኑ ዝፈላልየኩም ሲ ኣበሳኹም እዩ። ከይሰማዕኩም ከኣ ኣብ ቅድሜኹም ገጹ ዘሕብኣልኩም ሓጢኣትኩም እዩ" ክብሎም ከሎ ንርኢ። ቅዱሳን እነግረኩም ኣለኹ፣ ኣብ ዘመንና እውን ንእግዚኣብሔር ኣምላኽ ከይሰርሕ ከልኪልዎ ዘሎ ሓይሊ ጸልማት ዘይኮነስ ኣበሳናን ሓጢኣትናን እዩ። ኣበሳናን ሓጢኣትናን ክብል ከለኹ ክትርድኡኒ ዝደልዮ ነገር እንታይ እዩ? እቲ ንሕና ከም ኣበሳ ዘይንቆፅሮ፣ እቲ ኣነ ንስኻትኩም ከም ሓጢኣት ዘይንቆፅሮም፣ ንሳቶም ነቲ መንፈሳዊ ነገራትና ሓኒቆም ከም ዘለዉ እየ ክዛረብ ደልየ ዘለኹ። እቲ ኣነ ንስኻትኩምን ሓጢኣት ከም ዝኾኑ ዝፈለጥናዮም ነገራት፣ ማለት ኣብ ኣእምሮና እዚ ሓጢኣት እዩ፣ እዚ ኣይኮነን ኢልና ካብ እንብሎም ነገራት ንርእስና ንህሉ ኢና። ብዙሕ ነገራት ግን ኣለዉ ከም በደል፣ ከም ሓጢኣት ዘይነቋፅሮም ነገራት። እዚኣቶም እዮም እምበኣር ጸሎትና ከም ዘይስምዑ፣ እግዚኣብሔር ብሓይሊ ከይሰርሕ ዝኽልክልዎ። ስለዚ ሎሚ ከምቲ ቃል ኣምላኽ ኣብ ቀዳማይ ጴጥሮስ ምዕራፍ 1 ካብ 15 ክሳብ 17 ዝምዕደና፣ እቲ ዝጸውዓና ቅዱስ እዩ እሞ ኣነን ንስኻትኩምን ብኹሉ ንብረትና ቅዱሳን ንኹን። ኣሜን። ኩሉ ኣሜን ኩኑ ስለ ዝብለና ንኹን። እግዚኣብሔር ኣብ ህይወትና፣ ኣብ ጉባኤና ብሓይሊ ብኽብሪ ክግለጽ መታን ከምቲ ንሱ ዝደልየና ኮይንና ኣብ ቅድሚኡ ብቅድስና ክንመላለስ ይግብኣና እዩ። ኣሜን። ከምኡ ኢሉ ኣብ ቀዳማይ ጴጥሮስ ምዕራፍ 1 ካብ 15 ክሳብ 17 እንታይ ኢሉ እዚ? ኣነ ቅዱስ እየ እሞ ቅዱሳት ኩኑ። ኩኑ እዩ ዝብለና ዘሎ። ቅዱስ ክትከውን ዘለካ ንስኻ ኢኻ። ከምቲ እቲ ዝጸውዓኩም ቅዱስ ዝኾነ ንስኻትኩምን ብኹሉ ንብረትኩም ቅዱሳት ኩኑ። ነቲ ንነፍሲ ወከፍ ብዘይ ኣድልዎ ከከም ግብሩ ዝፈርድ ንስኻትኩም ኣቦ ኢልኩም እትጸውዕዎ ካብ ኮንኩምሲ ኣብዚ ዘመን ግሽነትኩም ብፍርሃት ንበሩ ይብለና። ቅዱሳን፣ እቲ ፈውሲ ዘለዎ ሓጢኣት ክቐትለና ኣይንፍቀደሉ። ኣሜን። ደጊመ ክነግረኩም፣ እቲ ፈውሲ ዘለዎ ሓጢኣት ክቐትለና ኣይንፍቀደሉ። ንሓጢኣት ደም ክርስቶስ እዩ ፈውሱ። የሱስ ነዞም ክቐትልዎ ዝደልዩ፣ ሞቱ ዝደልዩ፣ ምእንትኦም ክመውት በጃ ክሓልፍ ከም ዝመጸ ዘይፈልጡ፣ የሱስ ኣብዚ ከለብሞም ከሎ ኢና ንርኢ ዘለና። ሎሚ እውን ብተመሳሳሊ እዚ ቃል እዚ ከለብመና፣ ክመልሰና ተጻሒፉልና ኣሎ። ክንፈቱ፣ ክንጸልእ፣ ንዓና ክበሃል ዝመሓየሽ ወይ ዝቕየር ወይ ምምሕያሽ ዝግበረሉ ቃል የለን። እቲ ሓቂ፣ እቲ ሓቀኛ የሱስ ዝተዛረቦ ቃል እዩ። ሓጢኣት ቀታሊ እዩ። ሓጢኣት ናብቲ የሱስ ዝነብሮ ስፍራ ከም ዘይንኸይድ ዝኽልክለና፣ ንሓዋሩ ካብ ፈጣሪና ክፈልየና ተኽእሎ ዘለዎ ክፉእ ነገር እዩ። ስለዚ ሎሚ ኣብ ሓጢኣት ንጨክን፣ ብቅድስና ኣብ ቅድሚ እግዚኣብሔር ንመላለስ። ኣሜን ዶ? የሱስ እንታይ እዩ ዝብሎም ዘሎ? እዚኦም በቃ ንዓይን ንዓኻትኩምን እዚኦም ሰባት ጠፊኦም እዮም፣ የለውን እዞም ሰባት ሕጂ። ሎሚ ጎይታ የሱስ ክርስቶስ ንዓይን ንዓኻትኩምን በዚ ቃል እዚ ገይሩ ዝዛረበና ዘሎ። ስምዑኒ፣ እግዚኣብሔር ኣቦ ኣብ ወዱ የሱስ ክርስቶስ ገጹ ዝኸወለ መዓስ እዩ እንድሕር ኢልኩምኒ፣ ናተይን ናታትኩምን ሓጢኣት ምስ ተሰከመ እዩ። ኣቦ፣ ኣቦ፣ ስለምንታይ ሓደግካኒ ኢሉ ክጭርሕ ዝገበሮ የሱስ ክርስቶስ፣ በቃ ገጽ ኣቦ ምስ ተኸወሎ፣ ምድሪ ምስ ጸልመተት፣ ኣቦ ኣብ ሓጢኣት ዝባኑ ምስ ሃበ እዩ። ኣቦ ሓጢኣት ስለ ዝጸልእ ነቲ ዘፍቅሮ ወዱ በጃ ኣሕሊፉ ሂቡና እዩ። ስለዚ ሓጢኣት ቀታሊ ምዃኑ ፈሊጥና፣ ሓጢኣት ናብቲ የሱስ ዘለዎ ዝነብረሉ ስፍራ ከይንኸይድ ክኽልክለና፣ ንሓዋሩ ካብ ፈጣሪና ክፈልየና ተኽእሎ ዘለዎ ክፉእ ነገር እዩ። ስለዚ ኣብ ሓጢኣት ንጨክን፣ ኣብ ሓጢኣት ኣይንንበር። ክንምለስ ተለና ንመለስ፣ ክንሳሕ እንድሕር ኣለና ንመለስ። ብቅድስና ኣብ ቅድሚ እግዚኣብሔር ክንመላለስ ከም ዘለና እዩ እዚ ክፍሊ እዚ ዝምህረና። የሱስ እንታይ ይብሎም ከም ዘሎ ዘይተረድኦም ኣይሁድ፣ ኣብ ዮሃንስ 8 ካብ 23 ክሳብ 24 እንታይ ኢሎሞ? ንስኻትኩም ካብ ታሕቲ ኢኹም፣ ኣነ ካብ ላዕሊ፣ ንስኻትኩም ካብዛ ዓለም እዚኣ ኢኹም፣ ኣነ ካብዛ ዓለም እዚኣ ኣይኮንኩን። ኣነ ምዃነይ እንተዘይኣሚንኩም ብሓጢኣትኩም ክትሞቱ ኢኹም። ስለዚ ብሓጢኣትኩም ክትሞቱ ኢኹም ዝብለኩም ዘለኹ። ሓጢኣት ቀታሊ እዩ። ጎይታ ኢየሱስ ክርስቶስ ኣይኮነን ናብቲ ኢየሱስ ክርስቶስ ከይመጹ፣ ናብቲ እሱ ዘለዎ ከይመጹ ዝኽልክሎም ዘሎ። ኢየሱስ ክርስቶስ ደኣ ኩሉ ሰብ ናብኡ ክመጽእ ኢሉ እኮ እዩ ንሱ ናብዚ መጺኡ። ንኹሉ ሰብ ናብኡ ክወስድ እኮ እዩ ኢየሱስ ክርስቶስ ዙፋኑ ሓዲጉ፣ ስልጣኑ ሓዲጉ ናብዚ ምድሪ መጺኡ። ኣይኮነን ድዩ ቅዱሳን? ንኹላትና እኮ ሒዙና ናብቲ ንሱ ዘለዎ ስፍራ እኮ ክወስደና እኮ እዩ ዋጋ ክኸፍለልና መጺኡ። ጎይታ ኣይኮነን ናብቲ ንሱ ዘለዎ ስፍራ ካይመጹ ዝኽልክሎም ዘሎ። ኣብ ሓጢኣት ነብሩ ስለ ዘለዉ እዩ። ንጎይታ የሱስ ክርስቶስ ከም መድሓኒ ስለ ዘይተቐበልዎ እዩ። የሱስ ኣብዚ ንስኻትኩም ካብዛ ዓለም እዚኣ ኢኹም ክብሎም ከሎ እንታይ እዩ ዝብሎም ዘሎ? ምድራውያን ኢኹም እዩ ዝብሎም ዘሎ። ሰማያውያን ኣይኮንኩምን እዩ ዝብሎም ዘሎ። የሱስ ብዛዕባ ደቀ መዛሙርቱ ኣብ ዮሃንስ 17 ክጽሊ ከሎ ኣብ ቁጽሪ 16 ከምዚ ኢሉ ነይሩ፣ ከምቲ ኣነ ካብ ዓለም ዘይኮንኩ ንሳቶም እውን ካብ ዓለም ኣይኮኑን ኢሉ ነይሩ ብዛዕባ ደቀ መዛሙርቱ። ልዕል ኢልና ኣብ ቁጽሪ 6 ክነንብብ ከለና ኣብ ዮሃንስ 17:6 የሱስ ንሳቶም እውን ካብ ዓለም ኣይኮኑን ኢልዎም ዘሎ ካብ ዓለም ከም ዝተቐበሎም ካብ ዓለም ከም ዝነበሩ ይነግረና እዩ። ነዞም ካብ ዓለም ዝሃብካኒ ሰባት ስምካ ገለጽኩሎም፣ ናትካ ነበሩ፣ ንዓይ ሃብካኒ፣ ቃልካ እውን ሓለዉ ይብለና። እቶም ቃሉ ዝሕልዉ እዮም ናቱ። ኣሜን ዶ? ኣሜን ዶ ቅዱሳን? እቶም ቃሉ ዝሕልዉ እዮም ናቱ። እቶም ቃሉ ዘይሕልዉ ድማ ከምቲ ኢየሱስ ዝገለጾም ካብዛ ዓለም ዝኾኑ ሰባት እዮም። እዞም ጎይታ ኢየሱስ ክርስቶስ ካብዛ ዓለም እዚ ኣይኮኑን ዝበሎም ነቶም ካብዛ ዓለም ዝወፁ እኮ እዩ። ንቃሉ ዝተቐበሉ ንቃሉ ዝኣመኑ እንታይ ኢልዎም? ካብዛ ዓለም ኣይኮኑን። ኦረዲ እዚኣቶም ነቲ ዝሃብካኒ ቃል ብምቕባሎም ንዓይ ከም ክርስቶስ ብምቕባሎም ኦረዲ ሰማያውያን ኮይኖም ኣለዉ። ዜግነቶም ተቐይሩሎ እዩ ዝብሎም ዘሎ። የሱስ ክርስቶስ ኣብ ቁጽሪ 24 ዝተዛረቦ ቃል ወሳኒ እዩ። ኣነ ምዃነይ እንተዘይኣሚንኩም ብሓጢኣትኩም ክትሞቱ ኢኹም፣ ስለዚ ብሓጢኣትኩም ክትሞቱ ኢኹም ዝብለኩም በሎም ይብለና። የሱስ ኣብዚ ኣነ ምዃነይ እንተዘይኣመንኩም ክብሎም ከሎ እንታይ እዩ ዝብሎም ዘሎ? ኣነ እቲ ናይ ዓለም መድሓኒ ክርስቶስ ምዃነይ እንተዘይኣሚንኩም እቲ ዝዓበየ ሓጢኣት እዩ እሞ ክትሞቱ ኢኹም ዝብሎ ዘሎ። ኣንቶ ኢዮባ ጽቡቅ ገይሩ ብዛዕባ እዚ ተዛሪቡ እዩ። ንክርስቶስ ከም ክርስቶስ ዘይምቕባል እዩ እቲ ዝዓበየ ሓጢኣት። እቲ ዝዓበየ ሓጢኣት በቃ እዚ ንክርስቶስ ከም ክርስቶስ፣ ከም መድሓኒ፣ ከም ቅቡእ እግዚኣብሔር ከም ዝሓረዮ ዘይምቕባል እዩ። የሱስ ኣነ ምዃን እንተዘይኣሚንኩም ብሓጢኣትኩም ክትሞቱ ኢኹም ምስ በሎም፣ ነዚ ዝሰምዑ ኣይሁድ ንየሱስ እንታይ ኢሎሞ? እንታይ ኢሎም ሓቲቶሞ? ሽዑ ንሳቶም ንስኻ መን ኢኻ በልዎ ይብለና። የሱስ ነቲ ዝተሓቶ ሕቶ ክምልስ ከሎ እንታይ ኢሉ መሊሱሎም ሲ? ኣነ እቲ ካብ ቀደም እነግረኩም ዝነበርኩ እየ ብምባል በቲ ኣምላኻዊ ማንነቱ ንርእሱ ከላልዮም ከሎ ንርኢ። ኣሜን ዶ ቅዱሳን? ኢየሱስ ጎይታ እዩ። የሱስ ከምዚ ኣብዚ ምዕራፍ ገይሩ ብግልጽ ዝተዛረበሉ ክፍሊ የለን። ጎይታ ኣብዚ ኣፉ መሊኡ ብትብዓት ኣነ እቲ ካብ ቀደም እነግረኩም ዝነበርኩ እየ ኢሉ ክብሎም ከሎ እንታይ እዩ ዝብሎም ዘሎ? ኣነ እቲ ፈጣሪኹም እየ ዝብሎም ዘሎ። ኣነ ካብ ቀደም ዝጓስየኩም ዝነበርኩ እየ ዝብሎም ዘሎ። ኣነ እቲ ዝሓረኹኹም እየ ዝብሎም ዘሎ። ክብሪ ንጎይታ ይኹን። ጎይታ ኣነ እቲ ካብ ቀደም እነግረኩም ዝነበርኩ እየ ክብሎም ከሎ እቶም ሰማዓቱ ኣነ እግዚኣብሔር እየ ይብሎም ከም ዘሎ ናይ ኣምላኽ ቦታ ከም ዝወሰደ ክርድኦም ነይርዎ። እንተኾነ ልቦም ኣብቲ ኢየሱስ ዝዛረቦ ቃል ዘይኮነስ ኣብቲ ንሳቶም ክገብርዎ ዝሓስቡ ነገር የተኩሩ ስለ ዝነበሩ ነቲ ኢየሱስ ዝበሎም ክርድእዎ ፈጺሞ ኣይከኣሉን። ክብሪ ንጎይታ ይኹን። ካብ 26 ክሳዕ 30 ድማ ብዛዕባኹም ዝዛረቦን ዝፈርዶን ብዙሕ ኣሎኒ። እቲ ዝለኣኸኒ ግና በዓል ሓቂ እዩ። ካብኡ ዝሰምዓኽዎ ንዓለም እነግር ኣለኹ በሎም። ንሳቶም ብዛዕባ ኣቦ ከም ዝተዛረበ ኣይፈለጡን። ስለዚ የሱስ ንወዲ ሰብ ልዕል ምስ ኣበልኩሞ ከምቲ ኣቦይ ዝመሃረኒ ከምኡ ከም ዝነግር እምበር ኣነ ምዃነይን ካብ ርእሰይ ሓንቲ ከም ዘይገብርን ሽዑ ክትፈልጡ ኢኹም። እቲ ዝለኣኸኒ ኸኣ ምሳይ ኣሎ። ኩሉ ሳዕ ባህ ዘብሎ እገብር እየ እሞ በይነይ ኣይሓድገንን በሎም። ንሱ እዚ ምስ ተዛረበ ብዙሓት ብኡ ኣመኑ ይብለና። ዘገርም እዩ። ካብዚ ንላዕሊ የሱስ ብዛዕባ ማንነቱ ክዛረቦም ኣይክእልን እዩ። ኣነ እቲ ካብ ቀደም እነግረኩም ዝነበርኩ እየ ክብሎም ከሎ፣ ካብ ቀደም ዝነግረና ዝነበረ ደኣ እግዚኣብሔር ደይኮነን ኢሎም ነቲ ዝብሎም ዘሎ ከተሓሕዝዎ ክፍትኑ ነይርዎም። ንልቦም ተቖጻጺሩ ዘሎ ናይ እግዚኣብሔር ነገር ስለ ዘይኮነ፣ የሱስ እንታይ ይብል ከም ዘሎ ፈጺሙ ከም ዘይተረድኦም ኢና ንርኢ። የሱስ ብተደጋጋሚ እቲ ኩሉ ዝብሎን ዝገብሮን ካብ ኣቦ ዝሰምዖን ኣቦ ግበር ዝበሎን ከም ዝገብርን ክነግሮም ከሎ ኢና ንርኢ። ሰማዕቱ ግና ነዚ ነገር እዚ ፈጺሞም ከቕልብሉ ከም ዘይከኣሉ እዩ እዚ እነንብቦ ቃል ዝነግረና ዘሎ። እግዚኣብሔር ንዓይን ንዓኻትኩምን ይርድኣና፣ ጸግኡን የብዝሓልና። ነቲ ጎይታ ዝብለና ነገር ክንሰምዕ፣ ሰሚዕና ድማ ክንገብሮ። እግዚኣብሔር ይዛረብ እዩ። እግዚኣብሔር ንቓሉ ዝሰምዑ ዘይኮነ ስኢኑ ዘሎ፣ ንቓሉ ዝገብሩ እዩ ስኢኑ ዘሎ። ኣብዚ ዘመን እዚ እግዚኣብሔር ይዛረብ ኣሎ። ነገር ግን እግዚኣብሔር ንቓሉ ዝሰምዑ ዘይኮነ ስኢኑ ዘሎ፣ ንቓሉ ሰሚዖም ዝእዘዝዎ እዩ ስኢኑ ዘሎ። እቲ ዝዓበየ ሓጢኣት ኣብ ቅድሚ እግዚኣብሔር ከም እንነዓቕ ዝገብረና እንታይ እዩ እንድሕር ኢልና፣ ነቲ እግዚኣብሔር ዝበለካ ዘይምግባር እዩ። ትሰማምዑ ዲኹም ቅዱሳን? ነቲ እግዚኣብሔር ዝበለካ ዘይምግባር ኣብ ቅድሚኡ ንዑቕ ይገብረካ፣ ከም ትነዓቕ ይገብረካ። ስምዑኒ ቅዱሳን፣ ኣሽንኳይዶ ሰማይን ምድርን ዝፈጠረ በዓል ስልጣን ዝኾነ እግዚኣብሔር፣ ኣነን ንስኻትኩምን ከማን ቃሉ ዘየኽብር ሰብ ኣብ ልብና ቦታ ኣይንህቦን ኢና። ሓቂ ዶ ኣይኮነን እዚ? እዚ ዶ ኣይኮነን እቲ ሓቂ? ኣነ ሕጂ ከም ቃሉ ዘይኮነ ሰብ ብጣዕሚ በቃ ቦታ ኣይህቦን እየ። ግዜ ከማን ኣየጥፍእን እየ። ነቲ እግዚኣብሔር ዝበለና ዘይምግባር ከም ሳኦል ኣብ ቅድሚኡ ከም እንነዓቕ እዩ ዝገብረና። ምእዛዝ ካብ መስዋእቲ ይበልጽ ከም ዝብል ንእግዚኣብሔር ክንእዘዞ ጎይታ ይደግፈና። ኣሜን። እቲ ዘመን ቀረባ እዩ እሞ፣ እቲ ነዚ ቃል ትንቢት እዝን ዘንብብን እቶም ዝሰምዕዎን ነቲ ኣብኡ ተጻሒፉ ዘሎ ዝሕልዉን ብፁዓን እዮም። ምስማዕካ ኣይኮነን ለውጢ ዘምጽእ፣ በቲ ዝሰማዕካዮ ቃል ምንባር እዩ ለውጢ ዘምጽእ። ስምዑኒ ቅዱሳን፣ ጎይታ ንመኖም እዩ ብዛዕባኹም ዝዛረቦን ዝፈርዶን ብዙሕ ኣሎኒ ኢልዎም እንድሕር ኢልና፣ ነቶም ንቃሉ ቦታ ዘይሃብዎ ሰባት እዩ። ሰምዑ ዶ ኣለኹም? ንቃል እግዚኣብሔር ቦታ ዘይንህብ ሰባት፣ ደሓር ኣብ መወዳእታ ደው ኢሉ ዝፈርደና መን ከም ዝኾነ ትፈልጡ ዲኹም? እቲ ዝሰምዓናዮ ቃል እዩ። ጎይታ የሱስ ክርስቶስ ከምኡ ኢሎም፣ ኣነ ዝፈርደኩም ካይመስለኩም፣ እቲ ዝፈርደኩም ኣብ መወዳእታ ምሳኹም ዝሟገት እዚ ዝሰምዓኹሞ ቃል እዩ ይብሎም ነይሩ። እንድሕሪ ነቲ እግዚኣብሔር ዘኽብሮ ነገር ዘይነኽብር እንድሕር ኮይና፣ ጽቡቅ ጌርኩም ስምዑ ቅዱሳን፣ ነቲ እግዚኣብሔር ዘኽብሮ ነገር፣ ነቲ እግዚኣብሔር ዘኽበሮ ነገር ዘይነኽብር እንድሕር ኮይና፣ ካብ እግዚኣብሔር ክብሪ ኣይንጸበይ። እግዚኣብሔር ነቶም ዘኽብርዎ ጥራይ ዘኽብር፣ እቶም ዝንዕቕዎ ድማ ክነዓቑ ናይ ግድን እዩ። ካብ ሎሚ ጀሚርና ጎይታ ኣቓልቦና ብዝረኸበሉ ኣጋጣሚ ክዛረበና ከሎ ንድምፁ ምላሽ ብምሃብ ነኽብሮ። ኣሜን ዶ? ተኣምር ዝኸውን ንቓል ክንእዘዝ ኮለና እዩ እሞ ንቓሉ እንእዘዝ ሰባት ይግበረና። ኣሜን ዶ? ካብ ዝሓለፈ ሮብዕ ጀሚሩ ጎይታ የሱስ ክርስቶስ ብጣዕሚ ተሪር ዝኾነ ዘረባ ይዛረበኒ ነይሩ። እግዚኣብሔር ሽሙ ይባረክ። ኣብ ጸሎት እግዚኣብሔር ክንጽሊ ኮለና ትዝክሩ እንድሕር ኮንኩም ኣብ ሮብዕ ይዛረበና ነይሩ። ከማና ከምዞም ዳግም ዝተወልደ ክርስትያናት ካብ ሓደ ቦታ ናብ ሓደ ቦታ ዝጻፋዕ ሰብ የለን። ሓቀይ ዶ ኣይኮነን? ኣገልጋሊ መጺኡ ኣሎ ክንበሃል ኮለና ናብቲ ሓድሽ ኣገልጋሊ ዝመጸ ንጎይ ንሕና ኢና። ነቢይ ገለ መጺኡ ኣሎ ክንበሃል ኮለና በቃ እግዚኣብሔር በዚ ባሪኡ ገይሩ ክዛረበኒ እዩ ኢልና ናብቲ እቲ ነቢይ ዝመጽኣሉ ቦታ ንጎይ። ኣብዚ መጺኦም ከገልግሉና ከለዉ ነቢያት፣ ኣብዚ መጺኦም መምሃራን ከገልግሉና ከለዉ ድማ ንቓል ኣምላኽ ክንሰምዕ ንጓየ ንመጽእ። እግዚኣብሔር ድማ ይዛረበና። ንነፍሲ ወከፍና ንልብና ዝኸውን ቃል ይለቅቕ እሞ ነቲ ቃል ንሰምዕ እሞ ሰሚዕና ግን ምላሽ ኣይንህብን ኢና። በቲ ዝሰማዕናዮ ኣይንኸይድና። ከይድና እንተ ንኸውን ነርና ኣብ ህይወትና ብዙሕ ለውጢ ምመፀ ነይሩ። እነግረኩም ኣለኹ፣ ጎይታ ዝተዛረቦ እዚ እዩ። እንታይ ኢሉ መሲልኩም? መብዛሕትኡ ሰብ ከም ኤሊ እዩ። መብዛሕትኡ ክርስትያን ናይ ኤሊ ማንነት ሒዙ ኣሎ። I'm sorry to say that፣ ግን ከምኡ እዩ። ኤሊ እንታይ ገይሩ መሲልኩም? ንነቢ ሳሙኤል፣ ነቲ ሓድሽ እግዚኣብሔር ዝሓረዮ ነቢ፣ ለይቲ ሙሉእ እግዚኣብሔር ክዛረቦ ከም ዝሓደረ ፈሊጡ፣ ነቲ እግዚኣብሔር ዝበለካ ብሙሉእ ከይሓባእኻ ንገረኒ ኢልዎ። ከይሓባእኻ ንገረኒ፣ ተዘይነጊርካኒ እግዚኣብሔር ከምዚ ይግበረካ፣ እግዚኣብሔር ከምቲ ይወስኽካ ኢሉ መርገም ከማን ኣብ ቅድሚኡ ጠጠው ኣቢሉ። ነቲ እግዚኣብሔር ዝበሎ ክሰምዕ፣ በቃ እቲ ሕንጡይነቱ እሞ ይረኣየኩም። ነቲ እግዚኣብሔር ዝተዛረቦ ንምስማዕ ዘለዎ እሞ ሓረርታ ይረኣየኩም። ነቲ እግዚኣብሔር ብባሪኡ ገይሩ ዝተዛረቦ ምስ ሰምዐ ግን ዝወሰዶ ስጉምቲ ዘሕዝን እዩ። መብዛሕትና ከምኡ ኢና። እግዚኣብሔር ክዛረበና፣ ተዛረበና ኢልና ኣብ ቅድሚኡ ንበኪ፣ ንጸውም፣ ንጽሊ። እግዚኣብሔር ብድምፁ ከንጎዳጉድ ከሎ ድማ ነቲ ዝሰማዕናዮ ድምፂ ሸለል ኢና ንብሎ። ኣይንገብሮን ኢና። ነቲ ዝበለና ነገር ኣይንፍጽሞን ኢና። እቲ ዘሕዝን እዚ እዩ። ንእግዚኣብሔር ልቡ ዝሰብሮ ድማ እዚ እዩ። እግዚኣብሔር ከምዝን ከምትን ኣብ ዘርእኻ ክገብር ወሲኑ ኣሎ ክብሎ ከሎ፣ ደሓን እግዚኣብሔር እንድዩ፣ በቃ ዝደለየ ይግበር። ከመይ ጌርካ የኽእለካ? ደቅኻ ክጸንቱ እዮም። በቃ ዝጉብዝ ቆልዓ ዝበሃል የለን። ክቕዘፉ እዮም ብምልኦም እናተባህለ ከመይ ጌርካ ኢኻ እሱ እግዚኣብሔር እዩ ትብል? ኣብ ቅድሚ እግዚኣብሔር ክትበኪ ከማን ኣይትፍትንን? እግዚኣብሔር ሎሚ ዝዛረበና ነዚ እዩ። ነቲ እግዚኣብሔር ዝብለና ምላሽ ክንህብ ግዴታ ኣሎና። የሱስ ጎይታ እዩ። ጎይታ የሱስ ኣብ ቁጽሪ 28 እንታይ ኢልዎም? ስለዚ የሱስ ንወዲ ሰብ ልዕል ምስ ኣበልኩሞ፣ ከምቲ ኣቦይ ዝመሃረኒ ከምኡ ከም ዝነግር እምበር፣ ኣነ ምዃነይ ካብ ርእሰይ ሓንቲ ከም ዘይገብር ሽዑ ትፈልጡ ኢኹም ኢልዎም። እቲ ንወዲ ሰብ ልዕል ምስ ኣበልኩም እሞ ዝብል ትርጉም እንታይ እዩ? ምስ ሰቐልኩሞ፣ ኣብ መስቀል ምስ ሸንከርኩሞ ማለት እዩ። ኣብ ቁጽሪ 29 ድማ ነቲ ካብ ላዕሊ ጀሚሩ ብተደጋጋሚ ዝብሎ ዝነበረ ቃል ደጊሙ እዩ ዝነግሮም ዘሎ። እቲ ዝለኣኸኒ ኸኣ ምሳይ ኣሎ፣ ኩሉ ሳዕ ባህ ዘብሎ ገብር እየ እሞ በይነይ ኣይሓድገንን በሎም ይብለና። ፍተዉ ጽልኡ፣ እመኑ ይትእመኑ፣ ኣነ ኣብቲ ናይ ኣቦይ ፍቓድ እየ ዘለኹ፣ ኣቦይ ምሳይ ኣብ ኩሉ እዩ፣ ኣብ ኩሉ ኣሎ እዩ ዝብሎም ዘሎ። ኣሜን። ጎይታ እዚ ኢሉ ምስ ወደአ እምበኣር ብዙሓት ብኡ ኣሚኖም። ክብሪ ንጎይታ ይኹን። ኣሜን። ቃል ኣምላኽ ከምኡ ይብለና። ንሱ እዚ ምስ ተዛረበ ብዙሓት ብኡ ኣመኑ ይብለና። ካብ 31 ክሳብ 41 ድማ እንታይ ይብል ሲ? ስለዚ የሱስ ነቶም ብኡ ዝኣመኑ ኣይሁድ፣ ንስኻትኩም ኣብ ቃለይ እንተጸናዕኹም ብሓቂ ደቀ መዝሙረይ ኢኹም፣ ንሓቂ ክትፈልጥዋ ኢኹም፣ እታ ሓቂ ድማ ሓራ ተውጻኩም እያ በሎም። ንሳቶም ከ ንሕና ዘርኢ ኣብርሃም ኢና፣ ባሮት ኮይንና ዝተጋዛእናዮ ከቶ የብልናን። ከመይ ኢልካ ኢኻ ሓራ ክትወፁ ኢኹም እትብለና ዘለኻ ኢሎም መለሱሉ። የሱስ መለሰሎም፣ ብሓቂ ብሓቂ ይብለኩም ኣለኹ፣ ሓጢኣት ዝገብር ዘበለ ንሱ ባርያ ሓጢኣት እዩ። ባርያ ኸዓ ኣብ ቤት ንኹሉ ግዜ ኣይነብርን፣ ውሉድ ግና ንኹሉ ግዜ ይነብር እዩ። ስለዚ ወዲ ሓራ እንተውፃኩም ብሓቂ ውፅኣት ሓራ ክትኮኑ ኢኹም። ንስኻትኩም ዘርኢ ኣብርሃም ምዃንኩም ዝፈልጥ ኣለኹ። ቃለይ ኣባኻትኩም ስለ ዘይኣተወ ግና ክትቀትሉኒ ትደልዩ ኣለኹም። ኣነ ኣብ ኣቦይ ዝረኣኽዎ እዛረብ ኣለኹ፣ ንስኻትኩም ከ ኣብ ኣቦኹም ዝረኣኹምዎ ትገብሩ ኣለኹም። ንሳቶም ኣቦናስ ኣብርሃም ኢሎም መለሱሉ። የሱስ ከዓ ውሉድ ኣብርሃም እንተትኾኑሲ ግብሪ ኣብርሃም ምገበርኩም ነርኩም። ሕጂ ግና ንኣይ ካብ ኣምላኽ ዝሰማዕኹም ሓቂ ዝነግረኩም ሰብኣይ ክትቀትሉኒ ትደልዩ ኣለኹም። ኣብርሃም ከምዚ ገበረ፣ ንስኻትኩም ግብሪ ኣቦኹም ደኣ ትገብሩ ኣለኹም በሎም። ንሳቶም ንሕናስ ካብ ምንዝር ኣይተወለድናን፣ ሓደ ኣቦ ኣለና፣ ንሱ ኸዓ ኣምላኽ እዩ በልዎ ይብለና። ጎይታ የሱስ ነቶም ብስሙ ዝኣመኑ ኣይሁድ እንታይ ኢልዎም? ንስኻትኩም ኣብ ቃለይ እንተጸናዕኹም ብሓቂ ደቀ መዛሙርተይ ኢኹም፣ ንሓቂ ክትፈልጥዋ ኢኹም፣ እታ ሓቂ ድማ ሓራ ከተውጻኩም እያ ኢልዎም። ኣብ ቃሉ ምጽናዕ ማለት እንታይ ማለት እዩ? ኣብ ቃሉ ምጽናዕ ማለት ብቃሉ ምንባር፣ ብቃሉ ምምልላስ ማለት እዩ። ኣሜን። ንጎይታ የሱስ ክርስቶስ እኮ ከም ናይ ግሊ መድሓኒና ምስ ተቐበልናዮ፣ ካብ ኩሉ ነገር እኮ ቶታሊ ነፃ ኣይወፃናን። መንፈስካ እዩ ዝድሐን። መጀመርያ ንእግዚኣብሔር፣ ንየሱስ ክርስቶስ ከም ናይ ግሊ መድሓኒና ምስ ተቐበልናዮ መንፈስና እዩ ዝድሐን። ኣይኮነን ድዩ? ስለዚ ሲ እግዚኣብሔር ብቃሉ ገይሩ እናሓፀበና፣ ነፃ እናገበረና፣ ቀስ ብቀስ ካብቲ ዝጠብቀና ሓጢኣት እናገላገለ፣ ነፃ እናገበረ፣ ነቲ ሓቂ ትፈልጥዎ ኢኹም ክብለና ከሎ እኮ ኤቭሪዴይ እንዳተማሃርና ክንመፅእ ከለና፣ እዋ እግዚኣብሔር እዚ ነገር እባ ኣይፈትዎን እዩ እንብል፣ ካብቲ እግዚኣብሔር ዘይፈትዎ ነገር ንርእስና ንሕሉ ማለት እዩ። ክንመሃር ከለና፣ ኣሃ፣ ከምዚ ማለት እዩ ኢልና እቲ ሓቂ ውሽጥና ምስ ኣተወ፣ ነቲ ሓቂ ኢልና ሒዝናዮ ዝፀናሕና ነገር እናደርበና ነቲ ሓቂ ንሕዞ ማለት እዩ። ሓራ ትወፅእ ብኸምኡ እዩ። ኢየሱስ ክርስቶስ ጎይታ እዩ። ኣሜን ዶ? ንሓቂ ክትፈልጥዋ ኢኹም፣ እታ ሓቂ ድማ ሓራ ከተውፃኩም እያ ክብሎም ከሎ እንታይ እዩ ዝብሎም ዘሎ? ሓደ፣ ቃለይ ሓቂ እዩ ዝብሎም ዘሎ። ኣሜን። ካልኣይ ድማ በቲ ዝፈለጥኩሞ ሓቂ ክትነብሩ ከለኹም፣ በቲ ሓቀኛ ቃል ክትመላለሱ ከለኹም ሓራ ትወፁ እዩ ዝብሎም ዘሎ። ኢየሱስ ክርስቶስ ጎይታ እዩ። ንሓቂ ምስ ፈለጥና፣ ንየሱስ ምስ ፈለጥና፣ ናይ የሱስ ምስ ኮንና፣ ዝረኸብናዮ ሓርነት ማንም ካብ ማንም ዘይንረኽቦ ሓርነት እዩ። ሓቂ ዶ ኣይኮነን ቅዱሳን? ንየሱስ ክርስቶስ ምስ ረኸብና፣ ዝረኸብናዮ ሓርነት፣ ዝረኸብናዮ ነፃነት፣ ዝተሰምዓና ሓጎስ፣ ዝተሰምዓና ሓርነት ሲ ካብ ኣብ ክርስቶስ ምህላው ንላዕሊ ሓርነት የለን። ክብሪ ንጎይታ ይኹን። ኣሜን ዶ? ከምዚ ጥራይ ኢለ ክገልጾ ዝኽእል፣ ካብ ኣብ ክርስቶስ ምህላው ንላዕሊ ሓርነት የለን። እግዚኣብሔር ሽሙ ይባረክ። እቲ የሱስ ዝብሎም ኩሉ ፈጺሙ ክስወጦም ዘይከኣለ እንታይ ኢሎሞ? ንሳቶም ከኣ ንሕና ዘርኢ ኣብርሃም ኢና፣ ባሮት ኮይና ዝተጋዛእናዮ ከቶ የብልናን። ከመይ ኢልካ ኢኻ ሓራ ትወፁ ኢኹም እትብለና ዘለኻ ክብልዎ ንርኢ። የሱስ ድማ ክምልሰሎም ከሎ እንታይ ኢልዎም? ብሓቂ ብሓቂ እብለኩም ኣለኹ፣ ሓጢኣት ዝገብር ዘበለ ንሱ ባርያ ሓጢኣት እዩ። ስለዚ ወዲ ሓራ እንተውፃኩም ብሓቂ ውፁኣት ሓራ ክትኮኑ ኢኹም። ኣሜን። ንስኻትኩም ዘርኢ ኣብርሃም ምዃንኩም ሲ ኣይጠፍኣንን ብምባል ከመይ ኢሎም ባርያ ሓጢኣት ከም ዝኾኑ ብግልፂ ክነግሮም ከሎ ንርኢ። ጸገምኩም ይብሎም ኣሎ ኢየሱስ ክርስቶስ፣ ጸገምኩም ቃለይ ኣባኻትኩም ስለ ዘይኣተወ እዩ። እቲ ዝሰርህ፣ እቲ ዘስልጥ ቃለይ ኣብ ውሽጥኹም ክኣቱ ስለ ዘይፈቐድኩሞ፣ እቲ ዝልውጥ፣ እቲ መንፈስ ዝኾነ ህይወት ዝህብ ቃለይ ክሰርሕ ኣብ ውሽጥኹም፣ ከስልጥ ኣብ ውሽጥኹም ስለ ዘይፈቐድኩምሉ እዩ እቲ ጸገም ኢልዎም። ኣሜን። ቃለይ ኣባኻትኩም ኣትዩ እንተዝኸውን፣ ቃለይ ቦታ ረኺቡ ነይሩ እንተዝኸውን፣ ንዓይ ናብ ምቕታል ኣይምተጓየኹም ነይርኩም። ቃለይ ኣባኻትኩም ስለ ዘይኣተወ ግና ክትቀትሉኒ ትደልዩ ኣለኹም። ኣነ ኣብ ኣቦይ ዝረኣኽዎ እዛረብ ኣለኹ፣ ንስኻትኩም ከኣ ኣብ ኣቦኹም ዝረኣኹምዎ ትገብሩ ኣለኹም ክብሎም ከሎ ንርኢ። ጎይታ ንስኻትኩም ኣብ ኣቦኹም ዝረኣኹምዎ ትገብሩ ኣለኹም ክብሎም ከሎ እንታይ እዩ ዝብሎም ዘሎ? እቲ ኣባኹም ኮይኑ ዝዓዪ ዘሎ፣ እቲ ካብ ቀደም ቀታሊ ዝኾነ ናይ ዳቢሎስ መንፈስ እዩ ዝብሎም ዘሎ። ዋላ እኳ ጎይታ እወ ዘርኢ ኣብርሃም ምዃንኩም እፈልጥ ኣለኹ ኢልዎም ክነሱ፣ ደጊሞም እንታይ ኢሎሞ? ኣቦናስ ኣብርሃም ኢሎሞ። ጎይታ እውን መሊሱ እንታይ ኢልዎም? ውሉድ ኣብርሃም እንተትኾኑሲ ግብሪ ኣብርሃም ምገበርኩም ነይርኩም። ሓቂ ስለ ዝነገርኩኹም ግና ካብ ኣምላኽ ሰሚዑ ሓቂ ዝነግረኩም ክትቀትሉኒ ስለ ዝነገርኩም ሓቂ ክትቀትሉኒ ትደልዩ ኣለኹም። ኣብርሃም ከምዚ ገበረን፣ ንስኻትኩም ግብሪ ኣቦኹም ማለት ግብሪ ዳቢሎስ ትገብሩ ኣለኹም ኢሉ ደጊሙ ኣስሚሩ ክነግሮም ከሎ ንርኢ። እግዚኣብሔር ይመስገን። ከምቲ ኣንቶይ ሓውና ባርያ ጎይታ የሱስ ዝብሎ ዝነበረ፣ እዞም ባሮት ኮይንና ኣይንፈልጥን ኢና ዝብሉ፣ ኣቦና ኣብርሃም እዩ ዝብሉ ዘለዉ፣ እቲ ዝብልዎ ፈጺሞም ከም ዘይስተውዕልዎ፣ ከም ዝመጽኣሎም ከም ዝዛረቡ ኢና ካብዚ ክፍሊ ንርኢ ማለት እዩ። እስራኤላውያን ኣብ ትሕቲ ባርነት ግብፃውያን ንልዕሊ 400 ዓመት ባርያ ነይሮም። ኣብ ትሕቲ ባቢሎናውያን፣ ኣብ ዝተፈላለዩ ገዛእቲ ሲ ግዙኣት ነይሮም። እዞም ባሮት ኮይንና ኣይንፈልጥን ኢና ዝብሉ ዘለዉ ምናልባት ታሪኾም ዘይፈልጡ ሰባት እዮም ንበል። ንሕና ባሮት ኮይንና ኣይንፈልጥን ኢና ኢሎም ኣብ ዝዛረቡሉ ሰዓት እውን ኣብ ትሕቲ ግዝኣት ሮማውያን እዮም ዘለዉ። እንተኾነ ንኢየሱስ እንታይ ኢሎሞ? ንሕና ናይ ማንም ባሮት ኮይንና ኣይንፈልጥን ኢና፣ ኣቦና ኣብርሃም እዩ ክብልዎ ከሎ ንርኢ። ይገርመኩም እዩ። Still they are in bondage. ስቲል ካብ ኣምላኽ ርሒቖም፣ እቲ ካብ ኣምላኽ ምርሓቖም ኣብ ትሕቲ መግዛእቲ ናይ ሮማውያን ከም ዝደርበዮም ክኣምኑ ይከኣሉን ክእመኑ ይከኣሉን። መሊሶም ብሓጢኣቶም ክነብሩ ወይ ድማ መሊሶም ኣብ ሓጢኣቶም ክነብሩ ከለዉ ኢና ንርኢ። ካብዚ ክፍሊ እዚ እንታይ ኢና ንመሃር? እዞም ሰባት ክሳዕ ክንደይ ንርእሶም የዕሽዉ ከም ዘለዉ ኢና ንርኢ። ጎይታ የሱስ እቲ ዝብሎም ዘሎ ፈጺሙ ከም ዘይተረድኦም ምስ ፈለጠ ብግልጺ እንታይ ኢልዎም? ሓጢኣት ዝገብር ዘበለ ንሱ ባርያ ሓጢኣት እዩ ክብሎም ከሎ ንርኢ። ኣብዚ ጎይታ ብዛዕባ ብቐጻልነት ዝግበር ሓጢኣት እዩ ኣብዚ ዝዛረብ ዘሎ። ባርያ ንዘለኣለም ኣብ ቤት ኣይነብርን እዩ፣ ውሉድ ግና ንዘለኣለም እዩ ዝነብር። ኣሜን። ባርያ ሓጢኣት ምዃን እቲ ዝኸፍአ ሓጢኣት እዩ። ምኽንያቱም ካብ ገዛ ርእስኻ ክተምልጥ ስለ ዘይትኽእል ማለት እዩ። ሰባት ከይፈልጡኻ ትኽእል፣ ሰባት ከይፈልጡና ይኾኑ እዩ። ኣብ ምንታይ ዓይነት ልምምድ ከም ዘለና ሰባት ከይፈልጡ ይኽእሉ እዮም። እግዚኣብሔር ግን ይፈልጥ እዩ። ንስኻን ነብስኻ እውን ኣብ ምንታይ ከም ዘለኻ ትፈልጥ ኢኻ። ካብ ሰብ ክትሕባእ ትኽእል ኢኻ፣ ካብ ገዛእ ርእስኻ ግን ነፃ ክትወፅእ ኣይትኽእልን ኢኻ። ሓራ ክትከውን ናይ ግድን እቲ ውሉድ፣ እቲ ወልድ ሓራ ከውፃካ ኣለዎ። ኣሜን። ሓራ ምስ ኮንካ ጥራይ እዩ ናብ ቤተሰብ ኣምላኽ ክትሕወስ ትኽእል። የሱስ ከዓ ነዚ ሓቂ እዩ ብግልፂ ዝነግሮም ዘሎ። ኣሜን። ኣብዚ የሱስ ብግልፂ እንታይ እዩ ዝብሎም ዘሎ እንድሕር ኢልና፣ ደቂ ኣብርሃም ብምዃንኩም ዘይኮነ ብኣይ ብምእማን ጥራይ ኢኹም ክትድሕኑ ትኽእሉ፣ ናብቲ ኣነ ዘለኹ ክትመፁ ትኽእሉ እዩ ዝብሎም ዘሎ። በቃ ብሓፂሩ ምድሓን ብኻልእ ብማንም የለን እዩ ዝብሎም ዘሎ። ኣብታ ኣነ ንጉሳ ዝኾንኩ መንግስቲ ክትኣትዉ ትኽእሉ ብኣይ ጥራይ ኢኹም እዩ ዝብሎም ዘሎ። እግዚኣብሔር ይመስገን። ጎይታ ኢየሱስ ኣብዚ ክፍሊ እዚ ኣነ መንገድን ሓቅን ህይወትን እየ ዝብሎም ዘሎ። እንተኾነ ኢየሱስ ንሱ ክርስቶስ እቲ ናይ ዓለም መድሓኒ ምዃኑ ስለ ዘይፈለጡ ነቲ ቃሉ ከም ዘይተቐበልዎ ንርኢ ማለት እዩ። ዋላ እኳ ጎይታ ካብቲ ባርያ ገይርዎም ዘሎ ሓጢኣት ክወፅሉ ክናገፉሉ ዝኽእሉ ካብ ባርነት ናብ ውልድነት ዘሰጋግሮም ናይ ሓቂ ቃል እንተነገሮም ነዚ ሓቂ ክቕበልዎ ፍቓደኛታት ከም ዘይኮይኑ ኢና ኣብዚ ንርኢ ዘለና ቅዱሳን። የሱስ ኣብዚ ብግልፂ እዩ ነዞም ንርእሶም ከም ጻድቃናት ገይሮም ዘቋጽሩ ሰባት ናይ ሓጢኣት ባርያ ኢኹም ኢሉ ነጊርዎም። ብግልፂ እዩ ዝነጊርዎም። ንስኻትኩም you are in bondage እዩ ዝብሎም ዘሎ። ኣብ ናይ ሓጢኣት ባርነት ኢኹም ትነብሩ ዘለኹም ኢልዎም። ንሱ ጥራይ ዘይኮነስ እቲ ሓራ ክገብሮም ዝኽእል ንሱ በይኑ ከም ዝኾነ እውን ነጊርዎም እዩ። እቲ ምርጫ ናቶም እዩ። ጎይታ እውን ነቲ ምርጫ ንዓቶም እዩ ሓዲግዎም። ሎሚ እውን የሱስ ንማንም ኣየገድድን እዩ። ጎይታ ሎሚ እውን ብመንፈሱ ገይሩ ነቲ ሓቂ ጥራይ ዝምህረና። እቲ ክውስን ዘለዎ ኣካል ጎይታ ዘይኮነ እቲ ውልቀ ሰብ። ሎሚ ጎይታ ነፍሲ ወከፍና ነቲ ዝነግረና ሓቂ ዋላ እረ ይጠዓመና ክንቅበሎ በቲ ቃል ክንነብር እግዚኣብሔር ይደግፈና። ኣሜን። እዞም ሰባት ክገብርዎ ዝነበሮም እንታይ እንድሕር ኢልና ምስቲ ካብ ኣፍ የሱስ ዝሰምዕዎ ቃል ምስቲ ካብ ኣፍ የሱስ ዝሰምዕዎ ናይ ሓቂ ቃል ክሰማምዑ ጥራይ ነይርዎም። እንተኾነ ከምኡ ኣይገበሩን። እኳ ደኣ መሊሶም ንልቦም ከትርሩ ከለዉ ኢና ንርኢ። እዚ ቃል እዚ ሎሚ ነዞም ብህይወት ዘየለዉ ሰባት ዘይኮነስ ነቶም ህያዋን ዝኾንና ንዓይን ንኣኻትኩምን እዩ ዝዛረበና ዘሎ። ስለዚ ሎሚ ጎይታ በዚ ቃል እዚ ገይሩ ዝዛረበና ዘሎ ቃል ክንቅበሎ ጎይታ ይደግፈና። ጎይታ ኢየሱስ ክርስቶስ ብነገር ኩሉ ይባረኩም፣ ጸጉኡ የብዝሓልኩም። ኣእዳውኩም ኣልዕሉ፣ ጸሊና ክንውድእ ኢና።